سلام ናይ ማይኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እግዚአብሔር ይመስገን። ንስኻትኩም እውን ኣብዛ ዘለኹምዎ ሰላም ክትኮኑ ትምኒተዩ። እሞ ናይ ማይኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልኳ ዛንታ ናባኹም ሒዝያ ቀሪበለኹ። ቅድሚ ናብቲ ዛንታ ምባለይ ግን ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ከብለኩም ክሳብ መወዳእታ ምሳና ጽንሑ ሰናይ ምክትታል። መንእሰዩ ኣብ ክሊ ዕድመ 23 ዝርከብ ኣዝዩ ምልኩዕ ጠባዩ ብዝልግሶ ክብሪ ዝያዳ ጽበቓት ተዓባቢኡ እዩ ዘጉልህ። ትምህርቲ ወዲኡ ኣብ ትጽቢት ናይ ስራሕ እንተሎ ዕድል ገይሩ ውጽኢት ናይ ስራሕ ረኺቡ እንተኾነ ግና ከምቲ ዝሓሰቦ ዘይኮነ ካፍታ ዝርከባ ዓዱን ስድርኡን ኣርሒቑ ናብ ካሊእ ከተማ ኸይድካ ዝስራሕ ዓይነት ስራሕ እዩ ረኺቡ። ብርግጽ ነቲ ዕድል ክጥቀመሉ ስለ ዝነበሮ ተቐቢሉ ናብቲ ከተማ ከይዱ ስርሑን ሓድሽ ህይወትን ብስርዓት ጀመሮ። ኣብ ቦታ ስርሑ ዝያዳ ምስ ደቂ ኣንስትዮ እዩ ርክቡ ዝነበረ። እዚ ወዲ ግን ጥራኽ ትብሎ ይሓይሽ። ብዛዕባ ዋልድ ወላ ሓንቲ ይፈልጥን እዩ። ኣይርድኦን እውን ኣይፈተኖን። ፍቕሪ ዝበሃል ምሕዝነት ምስ ጓል ይኹን ካሊእ ስምዒት ዘየጥቅዖ እዩ ነይሩ። ድሕሪ ነዊሕ ግዜ ኣብ ቦታ ስርሑ ዝኣትዋ ዝወፃ ዋልድ ስለ ዘይጥምተን ኣይግደሰለንን እዩ ዝነበረ። ኮይኑ ግን እዛ መዓልቲ ፍልይቲ ኣጋጣሚ እያ። ካብዘን ብዙሓት ኣተውትን ወፃእትን ደቂ ኣንስትዮ ሓንቲ ካብአን ተገልጋሊት ናፍቲ ትካር ሪኣቶ ኣዝያ ተደነቐት። ኣብ ናይ ዓይኒ ተምሳጥ ከዓ ወደቐት። ንኡ ምርኣያ ውሽጣ ገለ ነገር ተሰምዓ። ወዲ ስርሑ ወዲኡ ንብረቱ ጠራኒፉ ንገዝኦ በለ። እታ ጓል ዝያዳ ክፋለጡ ድሌት ሓደራ። ብኹቱር ተርባፅ ውሽጣ ተገደሰትሉ። ኢዳ ናብ ፖርሳ ብምስዳድ ቴሌፎን ኣውፅያ ቁፅሪ ስልኪ ናይ ስርሑ መዝገበታ። ንፅባሒቱ ሰዓታት ክትሕሉ ዝወዓለት ትመስል ጓል ስራሕ ከም ዝዓኸለ ምስ ፈለጠት ቴሌፎን ኣልዒላ ብምሉእ ተስፋ እቲ ጎበዝ ክቕበላ እንዳተመነየት ዶላ ሓረመት። ብርግጽ እቲ ትደልዮ እዲ ከዓ ተቐበላ። ጉዳያ ከዓ ሰምዓ። ምድውዋል ተደጋገመ። ኣንፈት ዕላል ናብ ስምዒት ገጹ ተቐየረ። ጓል ዝያዳ ልባ ምሩኽ ብፍቕሩ ምዃና ክትሕብሮ ኣብ ውሳና በጽሐት። ከም ዘፍቀረቶን ከም ዝተመነየቶን ክትነግሮ ደለየት። ከም ዝሓሰበቶ ናይ ልባ ኩሉ ዘርዚራ ደርጊሐትሉ። መልሲ ናይ ትወዲ ግን ቅድሚ ሕዚ ብዛዕባ ፍቕሪ ዝፈልጦ ከም ዘይብሉ ናይ ፍቕሪ ስምዒት ኣይርድአንን እዩ ከምቲ ንዓኺ ዘይፈለጥኩኺ ዝብል መልሲ ሃባ። እዝን ክብላ ብስልኪ ጥራሕ እዩ ነይሩ። ጓል ጸገሙ ተረዲኣ ኢላቶ ከምዚ ኣብ ጎነይ ክሳብ ዝሓለኻ ኣጆኻ ኩሉ ባዕለይ ክምሕረካ ክትብል ተዛረበቶ። እምነት ኣብ ርክቦም ዝያዳ ሰጠመ። ዕላሎም ነቲ ወዲ ዝያዳ ክምቅሩ ሕርፋን ናይ ዝረኽበላ ግዜ ተመንየ። ከመይ ኮን ትኸውን እንዳበለ ብዝጠዓሞ ስምዒታቱ ብዝሃቦ ስእሊ ይግምታ ነበረ። ከምዚ ዶ ትኸውን ነዋሕ ዶ ትኾን ዋላ ዝሓፀር ቀያሕ ዶ ትኸውን ዋላ ዝጸላም እንዳበለ ነዊሕ ግዜ ክሓስብ ጀመረ። ንጓል ግን መዓሙቕ ልባ ብዝኽሩን ፍቕሩን መሊኡ ነበረ። ኣብ ዝቐጸለ ርክቦም ወዲ ብኣካል ንኽሪኣ ጠለብ ሓተታ። ከም ቃሉ ርክቦም ተሰማሚዓትሉ። ጸገም የለን ምስ ስድራና ናፍቲ ኣብ ከተማ ዘሎ ድልድል ክንዛወር ክንወፂና። ሓሙስ ሰዓት 8 ፈረቓን ከመይ ምዃነ ክትርኤኒ ዝያዳ ከዓ ንኽትፈልጠኒ ኣብኡ ምጻእ በለቶ። ግዜ ምኻድ ኣብይዎ ብጣዕሚ ከም ዘይንቡር ዝሂልዎ ኣብ ትጽቢት ናይታ ቆፀራ ንኽሪኣ ሓረር እንዳበለ ኢላቶ ኣቐዲም ኣቢልካ ምጻእ ናፍቲ ከባቢ ሰዓት 8 ቅድመይ ሕለፍ ዘለኽዎ ቦታ ብንጹር ክነግረካ ምእንታን ክትብል ተዛሪባቶ። ግዜ ኣኺሉ ወዲ ናፍታ ዝተቆፀሩላ ድልድል በጽሐ። ክድውል ከዓ ጀመረ። ዝቕበሎ ግን ኣይነበረን። እንደገና እውን ደወለ። ከምዚ እንዳበለ ን10 ደቂቕ ዝኸውን ከይቋረፀ እንዳደወለ ድሕሪኡ ግን ኣትኩርኡ
زغير حندبتاوي أفت قدنا بزو حساب تأكيبو رأيا محلف ازاي باللخوين مخاين دوبلا انتاي كم زقات اما خرقي نافت بوتا قرب بلا حرقاناي مكينا كلهم أبقى زنبرو مويتهم بجكا حنت قوال تلخ اتو زبل تنفاس حزن بجكا كلهم مويتهم يوم ودي أفتقات أمون مدوالي قوارزن نافتا قوال حزون دقاقي ميدول أفت خبابي دقاقي دمتي تقبر تليفون كأسماء نسوخ عدسو دو تبل كحرم تحرم نتا دمتي دليامو اندا قرب خدا إذا حموت زي أكن أزيا أقنزويتي يانيرا نتودي أزيا تقنزو لك أتا قزرين السيانيرا دحرتا تليفون جن ناي مودعتا تبقى سلوا عمنا تبقتي سيت دقمت مسل قول عرقين مكينا ناي أمبولانس متيا نتا كساب شعوب بهيوت سنبرات قول اندا تعانت تانتلا كنا إذا قول هيوتا حلفت إذا قال نخرخبا زتدالوت نو أخت ركبي لازم تقول يانيرا أتعزف كرتو الزناجر مسرعي كتصورو زيك على ودي أبعلوا خاء عتوا بسنبادة دنقزة تزعينو خاء حكمنا توسدا بزقات أمو عزيو تقوديو سرحو قديفو عدو تميليسو مسجو ينبرلو لكا قنا خيف كركا فقر خاي موتيو أمنا سحزنن سدنق زنزانتا سلام نيماكي ميديا تخاتاتلتي نلومي حيزالكم قريبا زنبركو زانتا نازي مسل نيرو نازي زانتا انتدعا تمحيركم أبناي كومنت مزحف بوتا حساب رئيتوكم كتقدفلنا تخليكم نازي channel حدشتين تحرق خليكم سابسكرايب بمقبار نتانا يدول ملكت بمنكا ناي channelنا نيوترو تخاتاتلتنا كتخون نلابو أبزي channel حيزنا لكم نقرب زلنا زانتاتات ناب كل سابي بتصح سلازيلة نزانتا لايك شير مقباري تحمقون بقصالي بخالي زانتا بخالي مدب بخالي حساب كسام راخد كسام موداتا مسانا سلزنحكم كابل بندا مسكنا بخالي مدب كسام راخد بزخن فيليكم سسنايون